ኢቮስ ናይ ፎሮፎር መልገሲ ዘይቲ። ኢቮስ ነቶም ብፎሮፎር ንሽገር ሰባት መፍትሒ ሒዙልና መጺኡ ኣሎ። ፎሮፎር ዝበዝሕ ግዜ ብማላሲዝያ ዝበሃል ፋንገስ እዩ ዝፍጠር። እዚ ፋንገስ ነቲ ባህርያዊ መንገዲ ኣብ ቆርበት ርእስና ዝፍጠር ቅብኣት ብምጥፋእ ቆርበትና ክነቅጽን ፎሮፎር ከውጽእን ይገብሮ። ኢቮስ መጥፍኢ ፎሮፎር ዘይቲ እምበኣር ነዚ ፋንገስ ካብ ቆርበትና ብምጥፋእ ጥዕና ዘለዎ ቆርበት ክህልወና ይሕግዝ። ኣገባብ ኣጠቓቕማ። ነዚ ቅብኣት ኣብ ቆርበትና ብምልካይ ን30 ደቓይቕ ነጽንሖ። ድሕሪ እዚ ካብ ሳልፌት ነጻ ዝኾነ ሻምፖን ኮንዲሽነርን ብምጥቃም ድማ ንሓጽቦ። ጸጉርና ድሕሪ ምንቃጹ ከም ኢቮስ ናይ ርእሲ ቅብኣት ብምጥቃም ጠሊ ክህልዎ ንገብሮ። ነዚ ኣገባብ ኣብ ሰሙን ሰለስተ ግዜ ብምጥቃም ኣብ መጻኢ ፎሮፎር ኣብ ጸጉርናን ቆርበትናን ከይህሉ ክንከላኸል ንኽእል። ኢቮስ ኣብዘን ዝስዕባ ሃገራት ክትረኽብዎ ትኽእሉ ኢኹም። ንተወሳኺ ሓበሬታ ድማ በዛ ትስዕብ ቁጽሪ ደዊልኩም ክትረኽቡና ትኽእሉ ኢኹም። ኢቮስ ናቹራልስ። ሃሎ ሰኞሪታ፣ ከመይ ኣለኺ? እንታይ እዩ እዚ ኩሉ ሃለኽለኽ? ስርዓተ ቅርጺ ሰውነት ንምሕላው ዝግበር ስፖርታዊ ምንቅስቓስ፣ ብሕጽሮ ቃላት ከኣ ጂምናዝየም። ከመይ? እንታይ ደኣ ማይ ክሃርም እንዳደለየ ነጎዳ ቧ ገለ እንዳበለ በዚ ገዛውትና ትሓልፊ? ዶስ ኣነ ከም ዘለኹ ኣሚንኪ ወላ ሓንቲ ከም ዘይትኾኒ ኢኺ ተረጋጊእኺ? ናው ንሜትሮሎጂ ሲ ክንደይ ዓቐን ማይ ከም ዝሃረመስ ክነግሮም። ጽቡቕ ደረጃ ትምህርቲ እዩ ዘለኪ ማለት እዩ። ናብ ኢንጂነር ዲኺ? ኖ ኖ፣ ኣፍታ ካንሸሎኦም ሲ ተሳሊማ ክምለስ። እሞ ብኣ ክትማልእለይ ምሽ? ካት። ብዋዛኻስ ተነኽኒኸ ክመውት። ማሻ ከስተኪ ሻይ፣ ማኪያቶ፣ ካፑቺኖ ዝመረጽክዮ። ናብታ ዌተር ከም ዝቐረበትልኪ። እዚ ብፍጹም ክትሓስቦ ዘይብልካ ነገር እዩ። ኦኬ? ድራር ክቕይሮ ክእል እየ። ኦ ማይ ጋድ፣ ዘይትጸልኦ ተኾንካ ከልቢ ዓረብያ ኣላ ክሰደልካ። መራ ባይ ትትረሪ። ምኽንያቱ ግዜ ትሂብክኒ ከተፍቅርኒ ኢኺ። ንዓኻ? ያ፣ ኣብ ካንሸሎ ገዛይ ክትሳለሚ ክትጅምሪ ኢኺ። ኣብ ነብስኻ ጌጋ ርድኢት ኣለካ ሓቀይ? ኣይኮነን ኣብ ካንሸሎኻ ክሳለም። እንታይ እሞ፣ እዚ፣ ያ፣ ማስቲካ ኾንካ ተትመጸኒ ከማን ኣይመሓየኽኩኻን። ተኪሰ። ብዙሓት ኣብ ፍቕሪ ዝወደቓ ሓራሙ መጀመርያ ዝብልኦ ዝነበራ ኢኺ ደጊምኪ። ኡፍ፣ ዋዛ ከይጸላእክዎን ግን ንኻልእ ክሓክያ፣ ኦኬ? ንሓደ ዕድልዮስ ደይ ሰሓቐቶ። ክገርመኪ ንዓኺ ግን ኣስሒቓትኪ። ችድ፣ እንታይ ትብል? እሰይ፣ ሰሚዐልካ ኣለኹ። እሞ ድራር ኣቢኺ? ዘይትጸልኦ ተኾንካ፣ ከልቢ ዓረብያ ኣላ፣ ክሰደልካ። ከልቢ ዓረብ ዋሒድ። ካብ ምስ ከልቢ ዓረብ ምዝራብ ተገሊቢጥካ ምውዓል ይሓይሽ። ኦ፣ መሓዘይ መዓረይ፣ ትወጽእ ዲኻ ዘለኻ? ሕጂ ኸኣ መጺኺ? ምሽ መሓዙት ኮይና ኢና። ስለዚ ንገዛኻ ክመጽእ እኹል ምኽንያት ኣለኒ። ስራሕ የብልክን ምሽ? የብለይን። ዋላ ሓንቲ የብለይን። ናበይ ኢኻ? ደም ክመልእ ከይደ ኣለኹ። ኦ፣ ምሳኻ ከይደ። ኖ። ንዓልኩኻ ከይደ። ዕላልኪ እንታይ ኮይኑ ድዩ ዝስምዓኪ? ኦ፣ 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 ናይ ዕላለይ ገዲፍካ ትዛረብ። ዕላለይ ደኣ እሞ መዓር ወለላ። ንስኺ እሞ ንህቢ ዘይኮንኪ፣ ንስኺ ደኣ ሳሬት እኮ ኢኺ። ገርመኪ፣ ዕላልኪ ኣዝዩ መሰልቸው ካብ ምዃኑ ዝተላዕለ፣ ናይ ካልኦት ሰባት ዕላል ሓደ ስጉምቲ ንቕድሚት ክወስደካ ከሎ፣ ናትክን ክልተ ስጉምቲ ንድሕሪት እዩ ዝመልሰካ። የቐንየለይ። ደሓን፣ ዕላለይ ተጸሊእካዮ፣ ንስኻ እንዳዕለልካ ንኸይድ። ናይ ሓባር ዕላል እሞ ዘይብልና? ምሽ ሳሪት ኢልካኒ? ብዛዕባ ሳሪት እንዳዕለልካ ንኸይድ። ክንምለስ ከለና ኣይስክሬም ትገዝኣለይ ዲኻ? ኣይስክሬም ነስናን ጽቡቕ ኣይኮነን። እሞ ፓስታ? ፓስታ እሞ ኸኣ ዋላ እንተ ትገዝእለይ እውን ኣይምተቐበልኩኽን ነይረ። ንስኻ ንፉዕ መሓዛ ኣይኮንካን። ዋእ። ኣታ ቀስ በል! ኣታ ሓፍተይ፣ ምሳኺ ድየ ንድሕሪት ጎተት ክብል ደሊኽኒ? ምሳይ ክትከተሊ ኣለኺ፣ ምሳይ ኪዲ። ሳሪ ዳሞ እንታይ ደሊኻ? ዘገም እንዳበለት ኣንበርክከይ። ከመይ እንዳበለ ከ ዝኸይድ? ከመይ ኢሉ ወርደሉ? ጽብቕቲ ዶ ትዝለፍያ? ናይ ጸጋም ጫማ እንድዩ። ንሊና ክትጻረፋ ምስ ረኣኹዎ እኮ ከምዚ ንመልኣኽ ዝዳፈር ዘሎ ኮይኑ ተሰሚዑኒ። ደሓር ከኣ ንሳ ዋላ ክዝልፋን ክጸርፋን ዝተቐበለቶ እያ ትመስል። ከመልካ ኸ? ገሌና ብዕራይ ዳ ተገባኣና ደርሆ ንስእን፣ በዓል ማቲ ከኣ። ደርሆ ከይሓተቱ ብዕራይ ይረኽቡ። ከምኡ እያ ዓለም። ንገለ ንመመሸጥ ከይሓተተ ከሎ ለማሽ ትኾነሉ፣ ንገለን ከኣ ቆርጫጭ፣ ከምዚ ናትካ ማለት እዩ። ሶፊያ ካብ ትብለካ ትሸባዕ ኣለኻ፣ ምሽ ሓቀይ? ብዝኾነ ዝዓርከይ፣ ዲና ንምሕዝነት ንዓና ምሕታታ ጽቡቕ ምኽንያት መራኸቢ እዩ። እሞ ንዓይ ደልያ እኮ ኣይኮነትን ንምሕዝነትና ተቐቢላቶ። ልባ ምስ ማቲ እዩ ደሎ። ተሃዊካ መደምደምታ ኣይትብጻሕ። ርኢኻያ እንዲኻ፣ ከመይ ጌራ ድያ ትጥምቶ ነይራ? ኩሉ ትገብሮ ነበረት እኮ ኣተኩርኡ ንምስሓብ እዩ። እምቧ፣ እንታይ ትብል ኣለኻ? እወ፣ ቦርሳኣ ደልያ ከይንብል፣ ቦርሳኣ ምስ ወሰደት ዋላ እኮ ካብቲ ገዛ ምውጻእ ኣብያትና። እወ፣ ዋላ ኣነ እኮ ከተቀባጥረሉ ምስ ረኣኹዋ ብጣዕሚ እዩ ገሪሙኒ። ንዓና ክርዳእና ዘይክእል መንገዲ ፈትያቶ ኣላ። ደሓን፣ ኩሉ ምስ ግዜ ክንሪኦ ኢና። ንግዜ ንሃቦ። ማርዲ፣ ክሳብ መዓስ ኢና ንጽበ? ክሳብ ትሓቶ? ምናልባት እውን ክትብለጸሉ ደልያ ትቐርቦ ትህሉ እያ። ካብ ማቲ፣ ጡብ ብዕራይ እንድዩ። ካብኡስ እንትርፎ ጸርፍን ዘለፋንሲ እንታይ እያ እስከ ክትረክብ? ክትብርብሮ ደልያ ትቐርቦ ትህሉ። በለጸኛ ደኣ እንታይ ደሊኻ? ካብ በለጽ ወጺኣ ከተፍቅር ትኽእል። መን እዩ በለጸኛ ኣይፍቅርን ድበለካ? ንማቲ እሞ እንታይ ሪኣትሉ እያ ከተፍቅሮ? ካብ ንማቲ ተፍቅሮ እኮ ሓጻቢ ኩዕሶ ዝተጻወትካሉ ማልያኻ ክትገብሮ ይቐልል። ኣትሒትካ ኣይትርኣዮ። ጸወታ እኮ ኣለዎ። ስምዓኒ ፋሲል፣ ማቲ ጸሊእዋ እዩ ደሎ። ደሓር ከኣ ዋላ ዲና ተፍቅሮ፣ ንሱ ካብታ ናይ ፍቕሪ ከተማ ኣመና ርሒቓ ኣብ ዘላ ብሕታዊት ደሴት እዩ ዝነብር ዘሎ። ተዛረበለይ ኢለ ኣለኹ። ተዛረበለይ ኢለ ኣለኹ። ከምኡ ዳ ድዩ ትብል? እንታይ ደኣ? ኣይትጃጁባ። ፍላሽ ረሲዕካ ዲኻ? ብዛዕባ ፋሲል እምበር ክዛረበኪ ደልየ። እንታይ እዩ? ንምንታይ ፈቲኪ ኣይርድኣንን እዩ። ኣነ እኮ ጽላለ እየ ዝብሎ፣ እሱ ግን ፈቲኪ ኣሎ። ኣነ ግን ኣይፈትዎን እየ። ዕድለኛ እዩ። እሞ ንምንታይ ደኣ ትዛረበኒ ኣለኻ? እንድዒ ፋሲል ዓርከይ ዕድለኛ ክኸውን ኣይደለየን መስለኒ። ከምቲ እሱ ዝፈትወኪ ክትፈትውዮ ደልዩ ኣሎ። ንስኻኸ እንታይ ርእይቶ ኣለካ? ኣነ ደኣ ንዓኺ ብምፍቃሩ ህይወቱ ከበላሹ ከም ዘይብሉ ነጊረዮ። ብዙሕ ግዜ እውን መኺረዮ። ግን ልቡ ጥራይ ዘይኮነ እዛኑ እውን መንጢልክዮ ክመስለኒ ክሰምዓኒ ኣይከኣለን። ምስ መላእኽቲ ከወዳድረኪ ክፍትን ከሎ እሞ ኸኣ ኣዝየ እየ ዝሓዝን። እዚ ኩሉ ትምህርቱን ፍልጠቱን ጌጋ ጓል ንምፍቃር ምዃኑ ይበርሃለይ። ብልበይ ከኣ ጸሎት እገብረሉ። እንታይ እንዳበልካ? ኣዒንቱ ክፈተሉ፣ ናብ ልቡ ምለሶ፣ ካብ ጥፈሻ ኣድሕኖ ኢለ እጽልየሉ። ትንዕቐኒ ኢኻ ምሽ? በተሓሳስባኺ ዶ? እወ። ትጸልኣኒ ኢኻ እውን። ብርግጽ። ምሳኻ ክህሉ ገለ ኣይደልየንን ኢኻ። እዚ እሞ ኸኣ ናይ ወትሩ ጸሎተይ እዩ። ክትፈልጥ፣ ብዙሓት ኣወዳት ገለ እዮም ዝሃርፉኒ፣ ሓራይ? ሕጂ እውን ክደግሞ እየ መስለኒ። ሕሱር ንብረት ብዙሓት ዓማዊል እዮም ዘለዎ። እንታይ እስከ? ክቐርበካ ገለ እንድየ ፈቲነ፣ ንስኻ ግን ትቕረብ ሰብ ኣይኮንካን። ሓራይ? ኣነ እውን እኮ ክትቀርብኒ ኣይሓተትኩኽን። ካብ ክትህልዉ ኸኣ ዘይክትህልዉ እየ ዝመርጽ። ውይሽ፣ ኣታ ከም ድሌትካ። ከይደ ኣለኹ። ንምንታይ ተሕርቓ? ኣነ ሓቂ እየ ነጊረ። ሓቀኛ ምስላ ስለ ዝነገርኩዋ፣ የቐኔለይ ብዘይምባላ ከማን ከሕርቐካ ነይርዎ። እዋ፣ ጸሪፍካያስ የቐኔለይ ክትብለካ? እንታይ ኢኻ ንስኻ? ጥዑይ ቃራን ዲኻ? ባዕልኻ ደይኮንካን ተዛረበለይ ኢልካኒ። ማን እኮ ተዛረበለይ ኢልካ እምበር፣ ሓሪቕካ ኣንፍጻ ዶ ኢለካ? ወላ በበይኑ ናይ ሓሳብ ጫፋት ጸኒሕና። ፎንዶ ማቲ፣ ንስኻ እንታይ ትገብር ኣለኻ ኣይርዳእካን ኣሎ። ኣነ እንታይ ይኸስር ኣይርዳእካን ዘሎ። ጸሓይ እኮ ኢኻ ሃዲምካለይ። ጸሓይ እኮ ኣይብላን እየ። ሓንቲ ጭልምልም ትብል ዝነበረት ኣረጊት ላምፓዲና እየ ክብላ ዝኽእል። ፎንዶ ስኻ ግደፎ ሙሱ። ኣይርዳእካን ደሎ እንታይ ከም ዝገበርካኒ። ይርድኣኒ እምበር። ንሓደ ሰብ ክዝልፎ ከለኻ እንታይ ይስምዖ ርዳእካ ኣሎ ድዩ? ሞራላ እኳ ኢኻ ዓጠቕጠቕ ኣቢልካ። ሰንሲቲቭ እኮ ክትኾን ትኽእል ሕጂ። ዲና ማዕረ ክንድኡ ሰንሲቲቭ እያ ኢለ ኣሕሲበ ኣይፈልጥን እየ ኣነ። ጣሳ እውን እኮ ኣብ መሬት ቅድሚ ምውዳቑ ተሪር እዩ ዝመስል። ምስ ወደቐ ግን ካልእ እዩ። እንታይ ዓይነት ደም ዘይብልካ ሰብ ኢኻ? ንኺድ ዶ? ኣብዚ ንመን ትበልና? ሓንሳብ እንዶ እንታይ ኢኻ ክሳይ ትገብር ዘለኻ? መጻ ከማን። ያሬታ፣ ደንጉየ ምሽ? ኖ፣ ኖ፣ ኣይደንጉኽን፣ ደንጉኽን። 6 ደቂቕ ጥራሕ ኢኺ ደንጒኺ። ያሬታ፣ ግበረለይ። ጸገም የለን። ንዓኻ ኸኣ ለኪመካ ምሽ ሓወይ? ጸገም የለን። ፋሲል ይበሃል፣ ዓርከይ እዩ። ኣርያም ይበሃል። ኣርያም፣ ጽባሕ። ተማሊእካለይ ዶ? ወ፣ ወ፣ ኣምጺኤልኪ። ብቐዳማይ እታ ላፕቶፕ ክህበካ ከለኹስ ከይፈተሽኩ ስለ ዝሃብኩኻ እየ። ኣብ ገዛ ምስ ሰኣንኳስ ምሳኻ እያ ትህሉ ኢለ ጠርጢረ ደዊለልካ። ወ፣ ምስ ደወልክለይ ፈቲሸ ረኺበ። የቐንየለይ። ኣምላኽ ሽሻይ የብዝሓልካ። ኣሜን፣ ኣሜን፣ ኣሜን። ንስኺ እሞ እንታይ ዘሕርቕ ኣለኪ? ሓደ ፋራ ሶይ ግን ኢልክስ ክንድዚ ምሕራቕ ገለ? ግብጃ ከማን ክትገብሪ ግባኣኪ ነይሩ። ሳሚ፣ ንዓይ እኮ። በጃኺ እስከ በጃኺ። ፋራ እንድሕር ርሒቕልካ ከምዚ ምስ ኬፋ ተተመርዓኺ። እንታይ ኮንኪ? ብሞራለይ እኮ ቅብቅብ ተጻዊቱ። እታ ኩዕሶ ስለ ባዕልኺ ዝሃብክዮ። ኣቲ ንዕባ በጃኺ ደረጃኺ ፍለጢ። ሕሰብዮ እስከ ምሳይ ዘሕለፍክዮ ጥዑም ህይወት ገለ መለ ብድሕሬካ ክንደይ ሓራይፍ ገለ ዘብዘብ ኣቢልክስ። ሓደ መገሰም መጺኡ እኮ ኣጸረኪ። ዝበልካ በለኒ። ከዕሎ ግን ደሊ። እንታይ እናበልካ ክተዕልዮ? ኣቲ ድነይ፣ እዚ እኮ ምስ ግዜ ዘይከይድ በዓል ዝመረተ ቋንቋ እኮ እዩ። ክርዳእካ ኣይክእልን እዩ። ግን ጽን ኢሉ ክሰምዓኒ ደልየ ታሳሚ። ንምንታይ ዕላማ? ፍሉይ ሰብ እዩ። ኣነ ከምዚ ዓይነት ሰብ ገጢሙኒ ኣይፈልጥን። ኣፍቂርኪ ዳ ከይትኾኒ? ኣየፍቀርክዎን። እሞ እንታይ ደኣ? እንድዒ በቃ፣ ነብሰይ ኣይመለኽኩን። ኣንቲ በይ ከይዲ ዝኹሉ ንቕጽናኺ? ውሽጣዊ ድሌተይ በሊዕዎ። ናይ መዓስ ሕማም እዩ እዚ? ሕማም ድዩ ጥዕና ክርድኣኒ ኣይክእልን እዩ። ግን ከም ቀደመይ የለኹን። ናብ ገዝኡ ቦርሳይ ክህበኒ ከይደዮ። ክርድኣኒ ዘይክእል ስምዒት ግን ተሰኪመ ተመሊሰ። ዲኒ ከማኽረኪ ትደልዪ ዲኺ? ክሰምዓኒ እምበር። ንስኺ እሞ ሰማዒ ደይሰኣንኪ? እንታይ ትብል ኣለኻ? በቃ፣ ካልእ ወላ ሓንቲ ዘራኽብ ምኽንያት የብሎምን። ማዓረይ፣ እዛ ወዲ ኬፍ ደለዋ። በቃ፣ ቦርሳ መንጢልዋ? ጣጣ ደይብሉ፣ ከምኡ እዩ ማታ ዓርከይ። ክሓተካ እንዶ። እታ ናይ ሓደ ግዜ ዓርክኻ ከ ኣላ ዶ? ፈዲስያ? እዋ! ዕንጭራሪት? ካልእ ጠሊገ ኣለኹ ሕጂ። ክትምርዖስ ትሓስብ ዶ? እታ ኾንካ እታ ኢንጂነር? ኣነ መርዓን ቆልዓን ኣይፈቱን እየ። በቃ? እወ፣ ንኽልቲኦም ኣለይ መለይ እዩ ዘኸፍኣካ። እቲ ዝገርመካ ንመን ጠሊገ ኣለኹ መስለካ ሕጂ? ቲፎ ሞተ፣ ቲፎ። ነዚኣ መሲገ ኣለኹ። ናርዲ ትበሃል። ክንደይ ደኣ ክሽኩር እያ? ጭቕጫቀ። እንታይ ትብል ኣለኻ? ኡፍ፣ በቃ መዓልታዊ ንራኸብ ዘለኹ። እሞ ምስዛ ጓል ምሸታዊ ምርኻብስ ጸሊእካያ ማለት ድዩ? ክስታይ እንዲ፣ ከምዚ ምሽ ኣለካ፣ ትርብሸካ ኮይና። ክገርመካ ትማሊ ከማን ቆጸራ ነይርና፣ ሸንዲሐ። እየ፣ ኣይጠዓመካን ድዩ ኮይኑ? ቢልያርዶ እምበር ንጻወት ነይርና። ካብዛ ጓል እዚኣስ ቢላርዶ ዓቢካ? ኬፍ፣ ከመይ ደኣ ዓሚራ ነይረ? ንኹላ ጀምዓ ከማን ኣጭሪመያ፣ ኩላ ጀምዓ ተኸያይፍ በቃ። ከምዚ ምዃንካ ግን ትፈልጠካ ድያ? ከመይ? ማለተይስ ዕዋላ ምዃንካ። ኣጸቢቐ። እንታይ ደኣ እሞ ሪኣትልካ? እንድዒ፣ ወይ ተፈዊሳ ትኸውን፣ ወይ ከኣ ነቦኣ ከተዕርቖ ደልያ ትኸውን። ወይ ኣዙኮ። ዝኾነ ኢንጂነር፣ ሕክያ ከመይ ኣሎ? ጽቡቕ። ቤላ ዓሚሩ ምሽ? እሞ ኢንጂነር፣ እዛ ሻሂ ቀጸጽ ገይራትለይ። ቢራ ዶ ክብላ? ኣይትሕሰብ፣ ሓሳብ ግደፍ። በል ሕራይ። ሓንቲ ቢራ ኣብኣ ከለኻ ካልኣይቲ ከይትውድእ። ቀስ ኢልካ ደይትሰቲ? ከይውድእ ኢለ ሕጂ ክነግረካ። ዝብሎ ዘለኹ ክርድኣካ ኣይክእልን እዩ። ኦ፣ ዲኑ፣ ካብዚ ወዲ ተራሓቕ ሓይሽ። በቃ፣ እቲ ዛንታ በዚ ተዓጾ። ውሽጠይ ግን ካልእ ዛንታ እዩ ዝነግረኒ ዘሎ። እምባ፣ ኣቲ እዛ ዝፈልጣ ዲና ዲኾንክን ኢኺ ንስኺ? ኣበይ ከይዱ እዚ ኩሉ ሓይልኺ? ሓይለይ ተዋስኦ እዩ። ዘይነብስኻ ምምሳል። ብደገይ ተገቲረ፣ ብውሽጠይ ግን ተንበርኪኸ እየ። ኦይ፣ እዚኣ እታ ዝፈልጣ ዲና ኣይኮነትን። እምባ። ዲኑ፣ ኣቲ እንታይ ክትኾኒ ደለኺ? ዋ፣ ሕጂ እስካ በዚ መገሰም ክትነብዒ? ኣበይ ኣትዩ እዚ ኩሉ ኮንፊደንስኪ? ፌክ እዩ። ኦሪጂናል ኣይኮነን። ምናልባት ርእሰ ተኣማንነተይ ኣብ መልክዐይ ወይ እውን ኣብ ዝኽደኖ ክዳውንቲ ክኸውን ይኽእል እዩ። ውሽጠይ ግን ጎደሎ እዩ ሳሚ። GT World of Beauty ናይ ሓበሻ ኣፍሮ ዕዳጋ ኮይኑ፣ ብዙሓት ዘመናዊ መኽዘናት ኣብ መላእ ጀርመን። ብተወሳኺ፣ ካብ መኽዘናት GT ኦንላይን ኣፍሮ ዕዳጋ ፍርያት ንምግዛእ ናብ ገዛኻ ክትእዝዝ ትኽእል ኢኻ። ብኸመይ ክተተግብሮ ትኽእል? ብመንገዲ ዋትሳፕ ኣሎ። ትእዛዝካ፣ ሽምካ፣ ኣድራሻኻ፣ ኢሜይልካ፣ ከምኡ እውን ቴሌፎን ናምበርካ ብመልእኽቲ ስደድ። GT ኦንላይን ኣፍሮ ዕዳጋ ሰፊሕ ዝኾነ ኣብ ካልእ ዘይርከብ ዓለም ለኻዊ ልዑል ስም ዘለዎ ናይ ጽባቐ ጸጉሪ ሰውነት ምክንኻንን ባሩካን ብሉጽ ናይ ሓበሻ ፍርያት። ኣገባብ ኣከፋፍላ ብጣዕሚ ቀሊል እዩ። ብፔይፓል፣ ባንክ ትራንስፈር፣ ክሬዲት ካርድ፣ ካሽ። ካሽ ክትኸፍሉ ተኾይንኩም ብመንገዲ ፖስታ ማን ጌርኩም ክትኸፍልዎ ትኽእሉ ኢኹም። ኣምሲና ምሽ? ገዛና ምስ ማቲ ዝመሃር ዘለኹ እዩ ዝመስሎም ዘሎ። ከምኡ ኢልኪ ኢኺ መኽኒኺ ትወጺ ዘለኺ? ጓል ማኒት እንዳ እንታይ ደሊኻ? እውይ ክጽብቕ። እዚኣ እንታይ እያ? እዚኣ ንዓኺ ትበቂዓ ዝበልኩዋ ህያብ እያ። ቴንክ ዩ ማሪ። ክሪኣ ፍቀዲ? ጸገም የለን። እውይ ክጽብቕ። ንጎ ንጎ ካብ ድቃስ ክትስእ ከለኺ ገጽኪ ብዛ ሜስያ ትርእዮ እሞ ሽዑ ኣብ ዓለም እታ ዝጸበቅኪ ጓል ኣንስተይቲ ምዃንኪ ክትፈልጢ ኢኺ። ቴንክ ዩ። ተሓጒስኪ ዶ? ብጣዕሚ እምበር። በሊ ከይመሰየኪ ገዛ ክእተዊ። ከይረሳዕኹ ከለኹ ንኤልዳና መሓዘይ ብዛዕባ ማቲ ነጊረያ ኣለኹ። እዋ እሞ ማቲ ደኣ ሕራይ ይብለኪ ድዩ? ደሓን ንስኻ ኣብ ሓደ ቦታ ቁጸሮ እሞ ኣነ ኸኣ ንኤልዳና ሒዘያ ክመጽእ እየ። ጽቡቕ፣ እዚ ኸኣ ጽቡቕ ሓሳብ። እሞ ኸይድ። ሕራይ፣ ብሩኽ ለይቲ። ዋ ማርዲ፣ ከይሰዓምካኒ ክትከይድ? ክስዕመኪ እንድየ። ከመይ ውዒልካ? ጽቡቕ። ንስኺ? እግዚኣብሔር ይመስገን። ፋሲል ሓወይ፣ ሰብ ከመይ ውዒልካ ተኢልካ እግዚኣብሔር ይመስገን እዩ ዝበሃል። ኦ፣ ዘይለመድናዮ ኮይና እምበር ሓቅኺ ኢኺ። ንልመዶ እሞ፣ ንእንዶ ንእግዚኣብሔር ምምስጋንሲ ኣጸያፊ ነገር እኮ ዝልመድ። እንታይ ዳ? ኣስቤዛ ክገብር ጸኒሐ። ሰበይቲ ኮይና ኢለ ዶ? ምኻል ጥራይ። ብዙሓት ኣዋልድ እኳ ሰበይቲ ምዃን ኣይክእላን እየን። እዚ ጸጋ እዩ። ጸጋኻ ይብዛሕ። ኣሜን። ተዛራቢ ኢኻ ትመስል። ኣዕሩኽተይ ግን ቃላት ብግቡእ ኣይስርዓልካን እዮም ዝብሉኒ። መስርዕ ናይ ቃላት ዘይርድኦም ከይኮኑ። ክኾኑ እዮም። እሞ ክስከመልኪ? ኖ፣ ኖ። እንታይ ገበርካ? ኖ፣ ኖ። ይነግረ መንገዲ ስለ ዝኾንኪ። ከሰክፈካ ተፋሲል ሓወይ። ምስካፍ ኣይኮነን። ስከመልኪ። ፀሓይ ኣላ? ሃሩር ኮይኑካ? ኦ። እወ። ንኸይድ በል። ኣደይ ማርያም ሓሳብ ልብኻ ተስምረልካ። ሰቲርካኒ ፋሲል ሓወይ። ኣሜን። ኣታ ፋሲል ሓወይ፣ እንታይ ደኣሉ እዚ ክሳድካ ማዕተብ ዘይብሉ? ኣጋጣሚ። ነውሪ። እግዚኣብሔር ዘይፈትዎ ስራሕ። ማቲ! ኢታ ክቡር ማቲ። ክዛረበካ ደልየ ነይረ። ዛረበ እንተኾንካ ጨና ሽጋራ ስለ ዘይፈቱ ሽጋራኻ ኣርሕቃ። ኮንካ እታ ማታ ዓርኪ። እዚኣ እኮ ሽጋራ እያ፣ ብረት ኣይኮነትን። ከምኡ ኢልካ ባይ ትፍርሓ? ዳሓር ከኣ ከምዚ መወጽ። መወጽ ትፈልጦ ዲኻ? ወ፣ ፈልጦ እንድየ። መወጽ ኣስናን እዩ ዘጽሪ። ሽጋራ ግን ሳምቡእ እዩ ዘርስሕ። ዲኖ ሕማቕ ኣላ። ጉዳየይ ኣይኮነን። ጉዳይካ እዩ። ቃላትካ እዮም ወጊኦማ ዘለዉ። እሞ ንምንታይ ከተህድኣ ዘይትፍትን ንስኻ? ንስኻ ጥራይ ኢኻ ከተህድኣ ትኽእል። ብኸመይ? ንስኻ ስለ ዘናደድካያ። ትፈልጥ ዲኻ ክሳብ ትነብዕ እኮ እያ ኮይና ዘላ። ኣነ ዘንብዕ ቃላት ኣይተዛረብኩን እንዴ? ማቲ ሹር ኣይትኹን። እዚ ጉዳይ ብመስኮታ እንድሕር ጠሚትካዮ፣ ከቢድ ዘለፋ ኢኻ ኣውሪድካላ ዘለኻ። ዘለፋ? እወ፣ ዘለፋ። ደሓር ከኣ ዲኑ ጸገም ኣለዋ። እሞ ሕጂ ካባይ እንታይ ኢኻ ትደሊ ዘለኻ? መን እዩ ስማ? ኣርያም እያ ትበሃል። ትፈልጥ ዲኻ? እታ ሻብዐይቲ ንፍቕሪ ዝሓተትኩዋ ጓል ኣርያም እዩ ሽማ ነይሩ። ብማዕዳ ልብኻ እያ ተጥፍኣና። ናይ ብሓቂ እኮ። ንሳ መምህር፣ ኣነ ኸኣ ዕዮ ገዝኡ ከይሰርሐ ዝመጸ ተምሃራይ ኢና ንመስል። ጽብቕቲ ድያ? ኣደይ መድህን እምበር ትመስል። እሞ ኣደይ መድህን እኮ ብንእሽቶኣ ከላ ጽብቕቲ እያ ነይራ። ኖ፣ ኖ፣ ኣከዳድና ናይ ኣንስቲ እዩ። ኣብ ፋሽን ጽቡቕ ስነ ሓሳብ የብላን። ጽቡቕ እምበር። ከመይ? ዋ፣ ማለተይሲ ናይ ሓባር ዘሰማምዓኩም ነጥቢ ረኺብኩም ኣለኹም። እንታይ ማለትካ እዩ? ንስኻ እውን ኣብ ፋሽን ኣይትግደስን ኢኻ። ናይ ብሓቂ ዶ ክነግረካ ዝዓርከይ? ለሚደካ ኮይነ እምበር፣ ፈሓሪ ኩዕንቲ እኮ ኢኻ ትመስል። ጋህታፍ፣ ኣፍካ እስከ ሕዝ። ስቕ ኢልካ ዛረብ። ናይ ብሓቂ ይብለካ ኣለኹ። ንዘይለመደካ ሰብ፣ እውይ፣ ከተፍርሕ መዓት እኮ ኢኻ። ሱቕ በል። ዓይንኻ ከማን ዴሪ። ከማን ዴሪ፣ ብምንታይ ደኣ ርእየካ ኣለኹ? ተጋጊኻ እንዲኻ። መን ይደወላ? ወይ! ኣሎ ምቅርተይ። ከመይ? ደሓን ዶ? ታዳ ኣዙ ናተይ ፍቱወይ ምቁረይ ገለ ኣበይ ከይድኪ ደኣ? ስሙ ጽንሐልካ፣ ታንኳ ቆጸራ ጠሊምካኒ። ምስ ተራኸብና ዜና ሕኬሉ። ሕጂ በይ ኣለኻ? ባጽዕ። ባጽዕ? ባጽዕ ደኣ እንታይ ኣሎ? ንሓደ ዓርክና ክሊፕ ኣላ ትሰኣልሲ፣ ናብኡ ከይድና። እንታይ ትሰኣል ኣለኻ? ዳይሬክት እምበር ገብረሉ። ናይ ሑብ ደርፊ እንድያ። ሕጂ እታ ኣብቲ ክሊፕ ዘላ ጓልሲ እታ ፈቲኻያ? ኖ፣ ኖ። ንዓኺ እምበር ኣዘኪራትኒ። ልክዕ ማንታ ሓፍትኺ እያ ትመስል። ናርዲ፣ ንማማ ሕተትያ ቸክ ግበሪ እምበር ልክዕ ንዓኺ ትመስል ማንታ ሓፍትኺ ኣላትኪ። ኣረጋግጺ ንፋዘር ንማዘር ሕተትዮም። ሕራይ በል ክሕዘካ፣ ወዲኻ ደውለለይ። ጨው ክማለልኪ ሕራይ? ብርጭቕ ገለ። ባይ፣ ቤብ። ሓሳዊ ጨው ካብለኒ። ያስኺ ቤብ ኣይኮንክን፣ ቢብ ኢኺ ስኺ ጓዛ ቢብ። ወዲ ባጽዕ። ናርዲ! ናርዲ! እታ ክሊፕ ሰርሐልካ ዘላ ጓለይ። ኢለኪ ምሽ? ንዓኺ ትመስል ማንታ ሓፍቲ ኣላትኪ ምሽ ክብለኪ ጸኒሐ። ንማማ ሕተትያ እምበር ብጣዕሚ ንዓኺ ትመስል ማንታ ሓፍቲ ኣላትኪ። ኢለኪ እንዴ? ባጽዕ ከይደ ትበልኩ ኣይኣመንክንን ምሽ? እዋ። እንታይ ክገብር እዚ ክዳን ተኸዲነዮ? እዚ ቆራጽ ንምንታይ ተኸዲነዮ? ኣብ ኣስመራ ከም ዝኽደን ዲኻ? ንባጽዕ ኢለ እኮ እየ። በዛ ኣንጎሎ እታ ሚኒባስ ትጽበየኒ ኣላ። እቶም ጀምዓት በዚኣ ኮይኖም ዝጽበየኒ ኣለኹ። ከነወኪ ናብኦም ንኸይድ ኣለኹ። ግን እንድሕር ንስኺ ዘይፈተኺ፣ ኣነ ካብ ንሶም ንስኺ ስለ ትበልጽኒ ንዕኦም ገዲፈዮም ኣለኹ። ስራሕ ተሃሊካ ደኣ ደሓን ስራሕካ ግበር። ኖ፣ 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 እስኪ ክትኣብይኒ ንዓይ። በቃ ገዲፈዮ ኣለኹ፣ ንዓና። ሹር? ያ፣ ያ፣ እስኺ ክትኣብይኒ እዮ። በቃ ዝዓርከይ፣ ቻው። ካልእ መዓልቲ ከርክበኩም እየ። ንበዓል ወዲ ባጽዕ ሰላም በለለይ፣ ሓራይ ዶ? በቃ ቻው። ዋላ ንዑስማን ከይትርስዑ። ከምዞም ትምህርተ ሰንበተ ስም ኣምላኽ ከይለዓለት ኣይትዛረብን። ነዛ ጓል ኣይትስደዳ ኢኻ። እንታይ ክትኾነኒ? ምስ ፈጣሪ ተተዓርቐካ። ኣነ ባእሲ ኣለኒ ኢለካ? ንዲና ስለ ዘይሃበካስ ተቐይምካሉ ትኸውን ኢኻ። ጋሽ፣ I love ዲና። ስምዓኒ፣ ፈጣሪኻ ኣርያም ትሕሸካ ብለካ ኣሎ። ኣነ የፍቅራን እየ ንኣርያም። እንታይ ክትገብር ደኣ እሞ ቁጽሪ ቴሌፎንካ ሂብካያ? ቁጽሪ ቴሌፎንካ ተሂብካያ እኮ ጽባሕ ንግሆ ክንራኸብ ንኽእል ኢና ማለት እዩ። ምምራኻብ እንታይ ዶ ጸገም ኣሎ እዩ? ኣነ ከፍቅራ ኣይክእልን እየ ዝብለካ ዘለኹ። ኣርያም እያ ግን ምሳኻ ትኸይድ። ከመይ? ጽቡቕ። ቀዳማይ ነገር ኣብ ፋሽን ከማኻ ሕማቕ እያ። ካልኣይ ከኣ ትግደሰልካ እያ ትመስል። ዲና ከኣ ትበዝሓካ እያ ንዓኻ። ኣፍካ እስከ ሕዝ። ናይ ብሓቂ እየ። ስለምንታይ ኢኻ ብሓይሊ ምሳኻ ክትከይድ ትደልያ ዘለኻ? ኣታ ኣፍካ ሕዝ። ነዕለልና እሞ ከመይ ገይረ ኣፈይ ክሕዝ? ደሓን ኣፍካ ሕዝ። ይሕዝ። ምጭውጭው ዝበለት ቆልዓ እያ። ብዛዕባ መን ኢኻ ትዛረብ ዘለኻ? ብዛዕባ ኤልዳና። እዚ ናይ ሎሚ ቆጸራ ንዓኻን ንዓኣን ንምቅርራብ እዩ ነይሩ። ንዓይ ግን ብሓደ ኣገዳሲ ጉዳይ ደልየካ ኣለኹ ኢልካ ኢኻ ኣምጺኻኒ። ኣብዚ ምስ መጻና ግን ሶፊያ ተበላሒትካ ሒዝካያ ምጻእ ኢላትኒ። በቃ፣ እሳ ዝበለትካ ጥራይ ክትሰምዕ። ኣታ ኢንጂነር ሙሉእሲ ብሓንቲ ናይ ሻሙናይ ክፍሊ ብቕዓት ዘለዋ 11 ክፍሊ ትመሃር ቆልዓ ክትምራሕ። ሕጂ እሞ ዝሃለውለው ግደፎ። ከመይ ረኺብካያ? ንማለቱ ዲቪዛ ተኸዲና ትወፍር፣ ግን ከኣ ምስ ፍልጠትን ትምህርትን ቅሉዕ ዝኾነ ኲናት ዝኣወጀት ተምሃሪት እያ ትመስል። ኣታ ስምዓኒ፣ ናይ ገዛ ክትምህራ እኮ ኣይተባሃልካን። መልክዓስ ስሒብካ ዶ? ማነ ኣብ ከምሳት ዘይግደስ ትፈልጥ እንዲኻ። ሳይንሳዊ መለክዒ ዘይብሉ ዕላላታ ርኢኻ ግን ብጣዕሚ ሸውሃት ትዓጹ ቆልዓ እያ። ማቲ፣ ሶፍን ኤልዳና ዘላለየትካ ደጋፊትካ ትኸውን ኣፍቃሪት ንኽትረክብ ኢለ እያ። ደጋፊ ዝደሊ ሰብ ድዩ ኮይኑ? ስምዓኒ፣ ዝኾነ ሰብ ደጋፊ የድልዮ እዩ። ንኤልዳና ከተፍቅራ ፈትን። ኣይከውንን እዩ። ማቲ፣ ብቐሊሉ ዘይትርከብ ጽብቕቲ ቆልዓ እያ። ኢሂ እሞ ተኾነት። ከምኡ ኢልካ ዲኻ ክትኣርግ? ኣብ ሓደ ነጥቢ ከተፍቅር ክትክእል ኣለካ። ኣነ ንነብሰይ የፍቅር እንድየ። ምስ ነብስኻ ደሞ ትምርዖ ኢኻ። ስማዕ እንዶ፣ ምስ ነብሶም ዝተመርዓዉ ሰባት ኩላቶም ዕዉታት እዮም። እዚ ኩሉ ምህዞታት ከኣ በቶም ምስ ነብሶም ዝተመርዓዉ ሰባት እዩ መጺኡ። እቶም ምስ ነብሶም ዘይተመርዓዉኸ? ምስ ነብሶም ተፋቲሖም ምስ ካልእ ሰብ ምርዓዉ። ካብ ነብስኻ ወጺኻ ንኤልዳና ኣፍቅራ ንብለካ ኣለና ኣታ ወዲ። ንሳ ከማን ብኣኻ ክትፍቀር ፍቓደኛ ኮይና። ኣንታ ሓወይ፣ እዛ ቆልዓ እዚኣ ክትፍቀር ትደሊ እንተ ደኣ ኮይና ካልኦት ግዱሳት የለውን ድዮም ዘፍቅሩ? ዋላ ናብኦም ዘይትኸይድ? ብዝኾነ ብዛዕባ እታ ሶፍትዌር ሓደ እኹል ዝኾነ ሓበሬታ ኣኪበ መጺአ ኣለኹ። ብዛዕባኡ ቁሩብ ክንዘራረብ ኣለና መስለኒ። ጽሉል ኢኻ ምሽ? ንስኻ ክትፈልጥ ሓደ ጽሉል፣ ጽሉል ኢኻ። ንባዕልኻ ተጸሊልካ ከማን ንዓይ ከተጸልለኒ ኢኻ። ልዕሊ እዚ ኸኣ ምሳኻ ኮፍ ክብል ኣይክእልን እየ። ጽሉል። ማቲ ፋራ ክውን ኢለ ሓቀይ። ኣብ ገለ ዘዕለልናዮም ዕላላት ጠረው እዩ። ከምዚ ዝሕየኽ ቆልዑ እዩ ዝኾነካ። ደሓን ዘይጓዳእ ፋርነት እዩ። ንሱ ንዕሩኽቱን ኣብ ትምህርቲ ኢንጂነራት እዮም። ኣብ ኣዋልድ ግን ዝራባዓት እዮም። ኣከዳድንኡ እውን ወጂብኒ። ኣብ ዘመነ በዓል ሄኖስ እናነበረስ ናይ ቀደም ናይ በዓል ነማርያም ስረ እኮ እዩ ዓጢቑ ነይሩ። ደሓን እዩ ማለትሲ ምስ ፋሽን ምልላይ ከድሊ እዩ። መባእታዊ ኮርስ ክወሃቦ ኣለዎ። ዕላሉ እሞ ኸኣ ሽሮ ብዘይ ሰላጣ። ኣይ፣ ቁም ነገር ጥራሕ ኮይኑ ዕላሉ። ከምኡ እንተኾይኑ ከሰልችወኒ እዩ። ኩስቶ ዝበሃል ደራሲ ከምዚ በለ፣ ክስታይ ብምብላዕ ክኸስዐካ ይኽእል እዩ ገለ። ውይ እንድዒ በጃኺ። ደሓን እዩ ማለትሲ ምስ ግዜ ዝዕረ እዩ። ኣይጸላእኩዎን። ብሓቂ? ፋራ ወዲ ይጸልእን እየ። ከምኡ ኢለ እንድየ ላለኪ። ግን ክትቅየሪ ኣለኪ። ጭርሖና ዝክርዮ እንዲኺ። ፋራ ይብዛሕ። ከይፋረ። ኣቢልና ኣቢልና ኣንስቲ ክልተ ኣዕሩኽ ክንከውን ኢና መስለኒ። ግን ክትቅየሪ ኣለኪ። ፍቕራዊ ዝምድናታት ምስ ፋራ ኣዝዩ ነዊሕ ጉዕዞ እዩ። እወ፣ ምቕያር ደኣ ግድን ከድሊ እዩ። ንሎሚ ሓንቲ ጠቓሚት ንብረት እየ ሒዘልክን መጽየ ዘለኹ። ነተን ብስራሕ ወይ እውን ብቆልዓ ምዕባይ ነብስኽን ግዜ ትስእና፣ ከመይ ጌርክን ስራሕክን ከይቦኸርክን ክብደትክን ትቕንሳ ብዝብል ሓሳብ ሸጥ መዓንጣ ኣዳሊናልክን ኣለና። ከም ኣብ ባህልና ዝጸንሐት መቐነት ኮይና፣ ብዝተራቐቐ ኣገባብ ዝተሰርሐት ሸጥ መዓንጣ ኣብ ዝኾነ ግዜ ብውሽጢ ክዳንና ዓጢቕናያ ክንንቀሳቐስ ዘይተሸግር ብምዃና፣ ሸጥ መዓንጣ ይኹን ምርጫና። ሸጥ መዓንጣ ብምኽንያት ሕርሲ ይኹን ብዝተፈላለየ ምኽንያት ኣብ ከብድናን ጎንናን ዝፍጠር ስብሒ ከይተሸገርና ከነጥፍኦ ትሕግዘና። ሸጥ መዓንጣ፣ ሕቖና ሙሉእ ትኽ ክብል ትድግፈና። ኣብ መዓልቲ ካብ 2 ክሳብ 8 ሰዓታት ንኸነስተንፍስ ከይተሸገርና ሸጥ መዓንጣ ክንዓጥቕ ንኽእል። ኣብ ውሽጥና ዘሎ ስብሒ ድማ ብመልክዕ ረሃፅ ተፅርየልና። ሸጥ መዓንጣ ብተወሳኺ እውን ብሰንኪ ቅርፅና ወይ ከብድና ክንክደኖም ዘሸግሩና ክዳውንቲ ከብድናን ጎንናን ሸጥ ኣቢላ ብምሓዝ ብዘይ ስክፍታ ክንክደን ትሕግዘና። ስለዚ ኣብ ገዛ ይኹን ኣብ ስራሕ፣ ኣብ መዘናግዒ ማእከል ይኹን ኣብ ደገ ከይተሸገርና ብሸጥ መዓንጣ ክንምዕርግን ብዘይ ጥርጥር ክንሕጎስን ኢና። ክትእዝዛ ምስ እትደልያ ኣብ መላእ ዓለም ከም እንከፋፍል በዚ ኣጋጣሚ ከነበስረክን ንፈቱ። ከመይ ሓደ ኣምበር ከመይ ኣላይ ትበለ ሰይቲ ዓርኩ ተሪፉ ካልእ ምስ ተባህለ ኣሰር ካንደ ስዒበ ምእንታኻ ክብለ ክልቴና ኢና ወፂና መን እዩ